ሰላም፣ ከመይ ትውዕሉ ክቡራት ሰማዕትና? ብሃርሜኒ ሚድያ ንሎሚ ዓርቢ 10 ለካቲት ዝተዳለወ ሓፀርቲ ዜናታት ሃገራት ኖርዲክ እንሆ። ፈለማ ቀንዲ ነጥብታት። ድሕሪ ምልዓል ሕግታት ለበዳ ሕጂ እውን ምልክት ሰዓል ዘለዎም ኣብ ቤቶም ይውሰኑ ምህላዎም ተፈሊጡ። ኣማኢት ሽወደናውያን ኣብ ምምልላስ ዕፀ ፋርስ ተዋፊሮም ምህላዎም ተገሊጹ። ግዳያት ሞት ምንቅጥቃጥ ምድሪ 20,000 በጺሖም። ኣርእስተ ዜናታት ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ቅድሚ ሓደ ዓመት ከምዚ ሎሚ ሽወደን ኣብ ልዕሊ ሕማም ኮቪድ ኣንቢራቶ ዝነበረት ሕግታት እኳ እንተለዓለት፣ ኩሉ ናብቲ ቅድሚ ለበዳ ዝነበሮ ንቡር ኩነታት ከም ዘይተመልሰ ተገሊጹ። ናይ ሰዓል ምልክታት ዘለዎም ሰባት ሕማም ምስትንፋስ ንዘይምትሕልላፍ ካብ ቅድም ብዝለዓለ ኣብ ቤቶም ይውሰኑ ምህላዎም ተፈሊጡ። ኣብ ሳልግረንስካ ዩኒቨርሲቲ ሆስፒታል ኣማኻሪ ኣሃዱ ለበዳ ፕሮፌሰር ማግኑስ ጊስለን ንሬድዮ ሽወደን ኣብ ዝሃቦ ሓበሬታ፣ እዚ ኩነታት ንነዊሕ ዝቕጽል ኣይኮነን ኢሉ ኣሎ። ኣብ ወጻኢ ሃገራት ዝቕመጡ ዝርከብዎም ኣማኢት ሽወደናውያን ዕፀ ፋርስ ናብ ሽወደን ኣብ ምእታው ተዋፊሮም ምህላዎም ተገሊጹ። ካብ ቀረባ ዓመታት ኣትሒዙ ኣብ ወጻኢ ዝመደብሮም ጉጅለታት ገበን ብፍላይ ኣብ ምዝውዋር ዕፀ ፋርስ ተዋፊሮም ምህላዎም ንፖሊስ ብምጥቃስ ኣገልግሎት ዜና ሬድዮ ሽወደን ጸብጺባ። እዞም ጉጅለታት ገበን ኣብ ስፔን፣ ቱርክ፣ ሃገራት ባልካንን ካልኦትን ዝመደብሮም እዮም ክብል ፖሊስ ሽወደን ወሲኹ ገሊጹ ኣሎ። ማእከላይ ባንክ ሽወደን ሪክስ ባንክ መጠን ወለድ ናብ 3% ክብ ከብሎ እዩ። ብዘይካዚ ኣብ ዝመጽእ ሚያዝያ ካልእ ወሰኽ ወለድ ክግበር እዩ ተባሂሉ ኣሎ። ብመሰረት ጸብጻብ ሬድዮ ሽወደን። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ዝሓለፈ ሰኑይ ኣብ ቱርክን ሶርያን ብዘጋጠመ ምንቅጥቃጥ ምድሪ ልዕሊ 20,000 ሰባት ምሟቶም ኣብ ዝንገረሉ ዘሎ እዋን፣ ምሉእ ኣሃዝ እዚ ዕንወት ገና ከም ዘይተፈልጠ ዩኤን ኣጠንቂቑ። ብፍርስራስ ዝተጸቕጡ ሰባት ኣብ ምድሓን ዝተዋፈሩ ሰባት ክሳብ ሕጂ ስርሖም ይቕጽሉ እኳ እንተለዉ፣ ድሕሪ ኣርባዕተ መዓልታት ተስፋታቶም እናቐሃመ ምምጽኡ ገሊጾም ኣለዉ። እቶም ሕጂ ብምኽንያት ሓደጋ ብዘይ መጽለሊ ማይን መግብን ተሪፎም ዘለዉ ኣሽሓት ደሓንቲ፣ ብምኽንያት ዝሑል ኩነታት ኣየር ህይወቶም ኣብ ሓደጋ ኣትዩ ይርከብ ኣሎ፣ ብመሰረት ጸብጻብ ሬድዮ ቢቢሲ። እቶም ኣብቲ ቦታ ኣህጉራዊ ናይ ተራድኦ ስራሕ ይዕመም ምህላዉ፣ ትማል ሓሙስ ከኣ ባንኪ ዓለም ንቱርክ ናይ 1.78 ቢልዮን ዶላር ሓገዝ ክህብ ምዃኑ ምምብጽዑ ሬድዮ ቢቢሲ ወሲኻ ገሊጻ ኣላ። እምበኣር ክቡራት ሰማዕትና፣ ንሎሚ ዓርቢ 10 ለካቲት ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ፈጺምና ኣለና። ንምክትታልኩም ኣዚና ነመስግን። ሰላም። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።